ሰላም፣ ሰላም፣ ሰላም ተኸታተልቲ መደብና። እዚ መደብ ትምህርቲ ቋንቋ እንግሊዝ ብተዛረብቲ ትግርኛ እዩ። ናይ ሎማዓንቲ መደብ fluency and accuracy ዝብላ ክልተ ነገራት ክንርኢ ኢና። እዚ ኸዓ ቋንቋ እንግሊዝ ንምምዕባል እንታይ ክትገብር ከም ዘለካን ቋንቋ እንግሊዝ ኣብ ምዕባል ዓንቀፍቲ ዝኾኑ ነገራት እንታይ እንታይ ምዃኖምን ብኸመይ ከም ነመሓይሾምን ዝሕብር መደብ ይኸውን። ናብተን ነጥብታት ንምጻእ፣ ቋንቋ እንግሊዝ ምምላኽ ወይ ብቋንቋ እንግሊዝ ብዘይ ጸገም ክንዛረብ፣ ክንሰምዕ፣ ክንረዳዳእ ምእንቲ ክንክእል ክልተ ነገራት ከነማዕብል የድልየና። እዚኦም ከዓ እቶም ኣቐዲመ ዝጠቐስክዎም fluency and accuracy። What is fluency? Fluency is a smooth flow of our words and phrases in our speech. ክንዛረብ ከለና ብዘይ ዕንቅፋት፣ ብዘይ ጋእጋእ ክንዛረብ ምኽኣል። ፍሎው ማለት እቲ ዋሕዚ ናይ ኣዘራርባና፣ ዋሕዚ ናይ ቃላትን ናይ ሓረጋትናን እዩ። Accuracy is another thing. Accuracy is the level of correctness and precision. ኣኪረሲ ከዓ ነቲ ንብሎ ብትኽክል ናይ ምባል፣ ነቲ ንገልጾ ነገራት ብትኽክል ክንገልጾ ናይ ምኽኣል ዓቕሚ እዩ። ስለዚ ናይ ግራመር ወይ ከዓ ናይ ቅኑዕነት ነጥቢ እዩ። ኣኪሬት ማለት ቅኑዕ ማለት እዩ፣ ትኽክል፣ ዘየጋጊ፣ ነቲ ክንብሎ ዝሓሰብናስ ከምቲ ክንብሎ ዝሓሰብና ጌርና ክንገልጾ ምኽኣል እዩ። ስለዚ ፍሉዌንሲ እቲ ዋሕዚ ናይ ቃላት እዩ። ኣኪረሲ ከዓ እቲ ቅኑዕነት ናይቲ ንብሎ ዘለና ነገራት እዩ። ስለዚ ክልቲኦም ዝተፈላለዩ ነገራት እዮም። ሓደ ሰብ ፍሉዌንሲ ሃልይዎ ኣኪረሲ ዘይብሉ ክኸውን ይኽእል እዩ። ግራመር ከይተማህረ ኣብ ጽርግያ ጥራሕ ካብ ጽቡቕ እንግሊሽ ዘይዛረቡ ሰባት እንተተማሂርዎ፣ ብዋሕዚ ይዛረብ፣ ብዘይ ሰጋእ መጋእ ይዛረብ፣ ወይ እውን እንታይ ክብል ከም ዝሓሰበ፣ እንታይ ቃል ክጥቀም ከም ዘለዎ ክሓስብ ምቁራጽ ዘይብሉ ብጽቡቕ ዋሕዚ ይዛረብ። ግን ብዙሕ ናይ ግራመር ጌጋ ዘለዎ ክኸውን ይኽእል። ካልእ ሰብ ከዓ ናይ ግራመር ጌጋ ዘይብሉ ትኽክል ዝኾነ ቋንቋ ይዛረብ ወይ ብትኽክል ነቲ ዝገልጾ ነገራት ይገልጽ፣ ግን ዋሕዚ ዘይብሉ ክኸውን፣ ምእንቲ ከይጋገ ብትኽክል ምእንቲ ክገልጾ ኣብ መንጎ ደው እንዳበለ እንዳሓሰበ እንታይ ክብል ከም ዘለዎ ክሓስብ ግዜ እንዳወሰደ፣ እንዳተጠራጠረ ይዛረብ። መወዳእትኡ ግን ሓሲቡ ሓሲቡ ግን እተን ትኽክል ቃላት ኣምጺኡ እታ ትዛረባ ምልእቲ ሓሳባት ትኹን ዘረባ ጌጋ ዘይብላ ትኸውን። እተን ዝጥቀመለን ቃላት ጉድለት ዘይብለን ምዃን። ስለዚ ኣኪረሲ ቅኑዕ ምዃን እዩ። ፍሉዌንሲ ከይህልዎ ይኽእል እዩ። ስለዚ ብልምዲ ብዙሕ ግዜ ንብሎ he's a fluent English speaker ማለት ከም ጽቡቕ ምልከት ቋንቋ እንግሊዝ ኣለዎ ኮይኑ ዝስምዓና ትኽክል ኣይኮነን። ፍሉዌንሲ እቲ ዋሕዚ እዩ። ኣኪረሲ ከዓ ቅኑዕን ትኽክልን ምዃን፣ ጌጋ ዘይብሉ ምዃን እዩ። ስለዚ ኣኪሬት ኮይኑ ፍሉዌንሲ ዘይብሉ ክኸውን ይኽእል እዩ። ፍሉዌንሲ ሃልይዎ ጽቡቕ ዋሕዚ ኣዘራርባ ሃልይዎ ግን ምስ ብዙሕ ጉድለታት፣ ብዙሕ ናይ ግራመር ጌጋታት ከዓ ክኸውን ይኽእል እዩ። ስለዚ ቋንቋ እንግሊዝ ጽቡቕ ክንዛረብ ልክዕ ከምቶም ዋናታት ናይቲ ቋንቋ ዝኾኑ ብዘይ ሰጋእ መጋእ እሞ ከዓ ብትኽክል ሓሳብና ክንገልጽ ብዘይ ጸገም ኣብ ዝኾነ ይኹን ኩነታት ምስ ዝኾነ ይኹን ሰብ ክንረዳዳእ ኮሚኒኬት ክንገብር ክንክእል ፍሉዌንሲ ኤንድ ኣኪረሲ ክልቲኡ ማዕረ ማዕረ ከነዕብዮ ኣለና ማለት እዩ። ስለዚ ሓደ ብሓደ ንርኣዮ። ብኸመይ ፍሉዌንሲ ነዕቢ? ፍሉዌንሲ ወይ ዋሕዚ ናይ ስፒኪንግ ብናይ ስፒኪንግ ፕራክቲስ ጥራሕ እዩ ዝመጽእ። ናይ ምዝራብ ክእለት ብምዝራብ ጥራሕ እዩ ዝመጽእ። We cannot improve our speaking skill by listening, by reading, or by taking lessons in a classroom. ስፒኪንግ ኩሉ ግዜ ብስፒኪንግ ጥራሕ እዩ ዝምዕብል። ምኽንያቱ ፍልጠት ጥራሕ ኣይኮነን፣ ክእለት እዩ። ልክዕ ከም ምዝዋር መኪና፣ ሓደ ሰብ መኪና ከመይ ከም ትዝወር ኣብ ውሽጢ ክፍሊ ኣቲኻ ሓደ ብሓደ ዋላ ነዋርሕ ዋላ ንዓመታት መሃሮ፣ ፕራክቲስ ዘይገይሩ መፍትሒ ሂብካ ከይድ መኪና ዘውር ክትብሎ ኣይትኽእልን ኢኻ። ስፒኪንግ ልክዕ ከምኡ እዩ። ስፒኪንግ ብስፒኪንግ ጥራሕ እዩ ዝዓቢ። ስለዚ ኣብ ዝረኸብናዮ ዕድል፣ ኣብ ዝረኸብናዮ ኣጋጣሚ ነዊሕ ልምምድ ምግባር ጥራሕ ኢና ከነማዕብሎ ንኽእል። ኣብ ርእሲ ልምምድ እቲ ካልኣይ ፍሉዌንሲ ናትና ወይ ከዓ ቅልጡፍ ዝኾነ ናቹራል ዝኾነ ናይ ምዝራብ ክእለት ወይ ዓቕሚ ንኸነማዕብል ዝሕግዘና ኮንፊደንስ ቢልዲንግ እዩ። ብዙሕ ግዜ ንተምሃሮ ትሓቶም ከለኻ ዝዓበየ ጸገም ቋንቋ እንግሊዝ ንኸይትመልኩ፣ ንኸይትዛረቡ ዝዕንቅፈኩም እንታይ እዩ? ቀዳመይቲ መልሲ ፍርሒ እያ። ከይጋገ፣ ሰባት ከይስሕቁኒ፣ ወይ ዘይኮነ ነገር ተዛሪበ ከይሓፍር፣ ወይ ኣብ ቅድሚ ሰባት ክዛረብ ምስ ጀመርኩ ዝብሎ ዘለኹ ነገር ጠፊእኒ ደው ከይብል ዝብል ዓይነት ፍርሒ ሰጋእ መጋእ የብሎም። ተምሃሮ ክትሓትት ከለኻ ኣብ ክፍሊ ገለ ሰባት ቀልጢፎም ኢዶም የውፅኡ ንክምልሱ ንክዛረቡ፣ ገለ ግን ኢዶም ከውፅዋን ክመልስዋን ክጠራጠሩ እዮም። እዚ ፍርሒ ዝፈጥሮ ነገር እዩ። ኣብዚ ሓደ ነገር ክፈልጦ ዘለና ግን ቋንቋ ክትመሃር ከለኻ ከይተጋገኻ ክትመሃር ምሕሳብ ጠቕሊሉ ጌጋ እዩ። ምክንያቱ ምግጋይ ኣካል ናይ ትምህርቲ እዩ። It's part of the process of learning. In fact, it's the most powerful tool for improving your speaking. ጌጋ ዓቕምኻ ንኽተዕቢ፣ ናይ ምዝራብ ዓቕምኻ ንኽተመሓይሽ ዝሕግዝ ቀዳማይ መሳርሒ እዩ። እንተዘይተጋጊኻ ምምሃር የለን። ኣብ ነፍሲ ወከፍ ግዜ ፈቲንካ ዝተጋገኻ ሓንቲ ነገር ትምሃር። ነፍሲ ወከፍ ጌጋ ሓደ ነገር ምሂራ ናብ ዝቕፅል ስጉምቲ ተዕብየካ። ኣይኮነን ንምሃሮ ዘለና ሓድሽ ቋንቋ፣ ኣብ ቋንቋና እውን ንጋገ ኢና። ብፍላይ ኣብ ቅድሚ ብዙሕ ህዝቢ ኣብ ንዛረበሉ ግዜ ዝኾነ ሰብ ዋላ እንግሊዛውያን ኣብ ቋንቋኦም ይጋገዩ እዮም። ኩሉ ሰብ ኣይኮነን ሓሳቡ ከም ድላዩ ክገልፅ ዝኽእል፣ ኩሉ ሰብ ኣይኮነን ፅቡቅ ክዛረብ ዝኽእል። ስለዚ ንጌጋ ከም ሓደ ዓብዪ ኣሰካፊ ኣፍራሒ ነገር ንሪኦ ናይ ኣተሓሳስባ፣ it's a matter of attitude። ስለዚ ነዚ ኣረኣእያ እዚ ምቕያር እዩ። ዝበዝሐ ተጋጌ ዝበዝሐ ክመሃር ክእል እዩ ዝብል እምነት ክህልወና ኣገዳሲ እዩ። ከምቲ ቀዲመ ዝበልክዎ ልክዕ ምስ ምዝዋር መኪና ተወዳዲርናዮ፣ ሰሚዕካ፣ ተማሂርካ፣ ሰብ ነጊሩካ ናይ ምዝራብ ዓቕምኻ ክዓቢ ይክእል እዩ። ናይ ምዝራብ ዓቕሚ ብምዝራብ ጥራሕ እዩ ዝዓቢ። ልክዕ እዩ፣ ሊስኒንግ ቁሩብ ይሕግዘካ እዩ። ምክንያቱ ክትሰምዕ ከለኻ ከምቲ ትሰምዖ ኢኻ ትዛረብ። ግን ናይ ምዝራብ ዓቕምኻ ኣብ ምዕባይ ኣይኮነን ዝሕግዘካ ሊስኒንግ። Listening helps you to improve your pronunciation or intonation። ኣዘራርባና፣ ላሃጃና ወይ ኣደማምፃና ከምቲ ንሰምዖ ስለ ዝኸውን ምስማዕ ነቲ ንዛረቦ ይፀልዎ እዩ። ንሰምዖ ነገር ክንዛረብ ከለና ንጥቀመሉ ኣደማምፃ ላሃጃን ይፅሎ እዩ። ፍሎው ናትና ክዓቢ፣ ናይ ምዝራብ ዓቕምና ክዓቢ ግን ኣይሕግዝን እዩ። ስለዚ speaking improves only by speaking, by practicing. The more you practice, the better your fluency becomes. ስለዚ ፍሉዌንሲ እዚ ኮይኑ እቲ ካልኣይ ኣኪረሲ እዩ። ኣኪረሲ ናይቲ ትዛረቦ ቅኑዕ ምዃን፣ ናይ ነፍሲ ወከፍ ትዛረቦ ትኽክል ምዃን፣ እትጥቀመሉ ቃላት ነቲ ክትገልፆ ዝደለኻ ነገር ትኽክል ዝገልፅ ምዃኑ እዩ ዘርእየና ኣለና። ስለዚ ኣኪረሲ ብኸመይ ነዕቢ? ነዚ ዘድልዩና ቀዳማይ ቮካብላሪ፣ ካልኣይ ገለገለ ኤክስፕሬሽን ምምሃር፣ ሳልሳይ ከዓ ስትራክቸር ግራመር ምምሃር እዩ። ቮካብላሪ ወይ ቃላት ብዝምልከት ብዙሕ ግጉይ መረዳእታ ኣሎ። ኦክስፎርድ ኢንግሊሽ ዲክሽነሪ ናይ 1998 171,000 ኤንትሪስ ኣለዎ ወይ ከዓ 47,156 ቃላት ኣለዎ። 50,000 ኣለዎ። 50,000 ቃላት የድልየና ድዩ ብቋንቋ እንግሊዝ ክንረዳዳእ ክንዛረብ? ኣየድልየናን እዩ። ብቋንቋ እንግሊዝ ልክዕ ከም እንግሊዛውያን፣ ልክዕ ከምቶም ዋናታት ናይቲ ቋንቋ ክንዛረብ ክንክእል ዘድልየና ቃላት ክንደይ እዩ ኢልና ብንፁር ፍሉጥ እዩ። 3,000 ቃላት። እዚ ዋላ ጉግል ጌርና ክንረኽቦ እንተኢና፣ the 3000 day to day Oxford English Dictionary ኢልና ክንረኽቦ ንኽእል ኢና። እተን 3,000 ቃላት እዚአን እተን ቀንዲ ኣብ መዓልታዊ ህይወትና ወይ ኣብቲ day to day English ንብሎ ክንዛረበለን ክንጥቀመለን ንኽእል ኢና። እቲ 50,000 ብምሉኡ ዘድልየና ኣይኮነን። ምናልባት ከምዚ ክምህር ከለኹ ብዙሓት ተምሃሮ ዝሓቱኒ ነገር ኣሎ። 50,000 ቃላት ተልይዎ ቋንቋ እንግሊዝ 3,000 ጥራሕ ከም ድላይና ንዛረብ፣ እቲ ካልእ ቃላት ደኣ እንታይ እዩ ዝብል ሕቶ ሓቱኒ እዮም ብዙሓት ተምሃሮ። እቲ ካልእ ቃላት ኩሉ ቴክኒካል እዩ። ንኣብነት ናይ ኬሚስትሪ፣ ናይ ፊዚክስ፣ ናይ ባዮሎጂ፣ ናይ ኩሉ ዓይነት ሳብጀክትስ፣ ናይ ሜዲሲን፣ ናይ ሕክምና ዲክሽነሪታት ኣለና። ከም ኣብነት ናይ ሕክምና ዲክሽነሪ ተሪእና ኣሽሓት ቃላት ኣለዎ። እቲ ኣሽሓት ቃላት ኣብ ናይ ሕክምና ዲክሽነሪ ዘሎ ኣካል ናይ ቋንቋ እንግሊዝ እዩ። ግን ኣብ መዓልታዊ ህይወትና ዘይንሰምዖ ነገር እዩ። ዋላ ሓንሳብ ኣብ ዓመት ከማን ኣይንሰምዖን ኢና። ሓካይምን ነርስስ ከምኡውን ኣብ ከባቢኦም ዝርከቡ ሰባት ዝጥቀሙሉ እዩ። እቲ ናይ ኬሚስትሪ ከምኡ፣ ናይ ፊዚክስ ከምኡ፣ ካልእ ኢንጂነሪንግ፣ ኣስትሮኖሚ፣ ኩሉ ዓይነት ሳብጀክትስ ነናቱ ቋንቋ ኣሎ። እዚ ኩሉ ኣካል ቋንቋ እንግሊዝ ስለ ዝኾነ ጥራሕ። ተዘይኮነ እቲ ኣብ መዓልታዊ ህይወትና ብዘይ ሰጋእ መጋእ ልክዕ ከም ቋንቋ፣ ልክዕ ከም እንግሊዛዊ፣ ልክዕ ከም ኣሜሪካዊ ከም ድላይና ሓሳብና ክንገልጽን ክንዛረብን ዝኽእላ 3000 ቃላት እየን። እቲ ጽቡቕ ነገሩ ካብዚ 3000 ቃላት እተን ፍርቀን ብውሕዱ ትፈልጥወን ኢኹም። ዝበዝሕ ሰብ እተን መሰረታዊ ዝበሃላ ቃላት a፣ the፣ this፣ that ትብላ እተን ልዕሊ ፍርቀን ሲ ዳርጋ ኩሉ ሰብ ዝፈልጠን እዩ። ስለዚ ነተን ዝተረፋ ፍርቂ ምጽናዕ ጥራሕ ወይ ምምሃር ጥራሕ ዘድልየና። ብኸመይ ንምሃር ቃላት? ዝሓጸረ መገዲ መዓልታዊ ክንደይ ቃላት ክትጽንዕ ከም ዘለካ ምውሳን። ገለ ሰባት ሓሙሽተ፣ ገለ ሰባት 10፣ 20 ቃላት ንመዓልቲ ተዓጢቖም እንዳጽንዑ ቋንቋ ዝተማሃሩ ሰባት እውን ንፈልጥ። ስለዚ ሓሙሽተ ንመዓልቲ ኢልና ኣብ ውሱን ኣዋርሕ እተን ዝተረፋ ቃላት መሊእና ቋንቋ እንግሊዝ ከም ድላይና ክንዛረበሉ ደረጃ ክንበጽሕ ንኽእል ኢና። ናይ ሓሙሽተ ቃላት ግን ብኸመይ ነጽንዖ? ኣብ ሓንቲ ንእሽተይ ካርድ፣ ኣብ ጁባና ክትኣቱ ትኽእል ካርድ ተጠቒምና ነተን ቃላት ትርጉመንን ሓሓንቲ ኣብነት ሰንተንስ፣ ኤግዛምፕል ሰንተንስ እንዳጸሓፍና ኣብ ጁባና ንሕዘን። ኣብ ካርድ ብምሓዝና ሕጂ ግዜና ንቑጥብ። ናይ ስራሕ፣ ናይ ትምህርቲ፣ ናይ ዙረት ግዜና ሰዊእና ዘይኮነ፣ ኣብቲ ትርፊ ግዜ ጥራሕ ክንመሃር ንኽእል። ንኣብነት፣ ንግሆ ትስእ ምስ በልካ፣ ስጋዕ ቁርሲ ዝዳሎ፣ ኣብቲ ካብ ጁባኻ ኣውጺእካ ክትርእየን ትኽእል። ምሸት ቅድሚ ምድቃስካ ቁሩብ ደኣ ክትርእየን ትኽእል። ኣውቶቡስ ኣብ ትጽበየሉ ሰዓታት፣ ኣብ ባስ ስቴሽን፣ when you are waiting for a bus, you can read these words. ካልእ ትርፊ ግዜታት ኣሎ። ከም ኣብ ሓደ ካፌ ሻሂ ኣዚዝካ፣ እታ ዝኣዘዝካያ ሻሂ ተዳልያ ስጋዕ ትመጸካ ጥራሕ ኣውጺእካ ካብ ጁባኻ ክትሪኣ ትኽእል። ስለዚ ኣብ ዘለና ትርፊ ሰዓታት፣ ትርፊ ግዜታት ጥራሕ ሓሙሽተ ቃላት ንመዓልቲ እናጽናዕና ኣብ ክልተ ወርሒ ነተን ዝጎድላና ዝበሃላ ቃላት መሊእና ቋንቋ እንግሊዝ ልክዕ ከም ቋንቋና ክንዛረበሉ ንኽእል ደረጃ ምብጻሕ ይከኣል እዩ። እቲ ስትራክቸር ከ፣ እቲ ግራመር ከ ዝብል ሕቶ ኣሎ። ሓንቲ ቃል ክንጽሕፋ ከለና ትርጉማ ጥራሕ ተጽኒዕና ትርጉም የብሉን። ዋላ 50,000 ቃላት ትርጉም ፈሊጥና ከይንዛረብ ንኽእል ኢና። ስለዚ ነፍሲ ወከፍ ቃል ክንመሃራ ከለና፣ ነፍሲ ወከፍ ቃል ኣብታ ካርድ ክንጽሕፋ ከለና፣ ምስኣ ሓንቲ ሰንተንስ፣ ክልተ ሰንተንስ፣ ብፍላይ እቲ ሰንተንስ ካብ ዲክሽነሪ እንተኾይኑ ኣዝዩ ጽቡቕ ሰንተንስ እዩ። ስለዚ ስትራክቸራል እውን ንመሃር ኣለና። ኣብ ምንታይ ንሰርሓ፣ ብኸመይ ንጥቀመላ እውን እግረ መገድና ንመሃር ኣለና ማለት እዩ። ስለዚ በዚ ኣገባብ እዚ ኣብ ውሽጢ ሰለስተ ኣርባዕተ ወርሒ፣ ኣብ ውሽጢ ሽዱሽተ ወርሒ ሙሉእ ሙሉእ ነተን ዘድልያና ቃላት ፈሊጥና፣ ንቋንቋ እንግሊዝ ከም ቋንቋና ክንዛረበሉ ንኽእል ደረጃ ምብጻሕ ይከኣል እዩ። እዚ ንምግባር እቲ ኣገደሲ ዝኾነ ቃላት፣ ሓረጋትን ኣብ ቋንቋ ዘድልየና ኤክስፕሬሽንስ በብመዓልቲ ክንመሃሮ ኢና። ላይክ፣ ሳብስክራይብ ኤንድ ሼር ምግባር ኣይትሕመቑ። ኮመንትስ ምጽሓፍ ከኣ ብኸመይ ካብ ግዜ ናብ ግዜ ዝሓሸ ጌርና ክንቐርቦ ንኽእል መንገዲ ክርኢ ስለ ዝኽእል፣ ኮመንትስ ካብ ምጽሓፍ ኣይትቆጠቡ። See you next time. Bye bye.